መብዛሕትኹም እኮ ኣብ ዜና ርኢኹም ኣለኹም። ኣብዚ ትማሊ ዝሃረመ ስኖው ክንደይ መኻይን ነንሕድሕደን ተለኻኺመን ኣብቲ ፓይል ኦፍ ስኖ፣ ባስ ኣይተርፍ፣ ትራክ ኣይተርፍ፣ ንኣሽቱ መኻይን ኣይተርፍ፣ ሚኒቫን ኣይተርፍ። መብዛሕትአን መኻይን ብሃይወይ ዝኸዳ ዝነበራ ነንሕድሕደን ተጋጭየን። እቲ ቀንዲ ነዚ ሓደጋ ኮዝ ዝገበረ ኸዓ መብዛሕትአን መኻይን ካብ ናይ ዊንተር ጎማ ናብ ናይ ሳመር ዝቐየራ እየን ነይረን። ዋላ እኳ እቲ ኩነታት ኣየር ሕማቕ እንተነበረ፣ ዋላ እቲ ኣይስ ሕማቕ እንተነበረ፣ ነንሕድሕደን ብሸተተት እናበላ ኩላተን ብሃይወይ ዝነበረ ነንሕድሕደን ተለኻኺመን። ዳርጋ ጃም እዩ ኣምስዩ ሓዲሩ። ገለገለ መኻይን ናብ ገለ ኣትየን፣ ታኼላ ኣትየን፣ ገለ መኻይን ነንሕድሕደን ተሃሪመን፣ ልክዕ ከም ትሪእዎ ዘለኹም ማለት እዩ። እዚ ኸዓ መዓስ ኣጋጥም? ኩሉ ግዜ ዊንተር ተወዲኡ እዩ እናበልና ከለና፣ እታ ኩነታት ኣየር ሃንደበት ቅይር ትብል። ሶ ገለገሌኹም ኣዘዋውራኹም ከምቲ ናይ ሳመር ግዜ ትዝውሮ፣ ኣብ ዊንተር ትዝውሮ ኣዘዋውራ ሲስተምን ኣብ ሳመር ኣዘዋውራ ሲስተምን በበይኑ እዩ። ልክዕ ከምቲ ናይ ሳመር ኣዘዋውራ፣ በቃ ክሳዕ እታ መኪና ቅርብ ትብለኩም ፍሬኖ ኣይትሕዙን። እዚ ትማል ዘጋጠመ ሓደጋ ክንደይ መኻይን ተለኻኺመን፣ ክንደይ፣ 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 በቃ መዓት ፓይል፣ በቃ ነንሕደንሲ ዋይት ማድ ዕጹው ኢሉ ነይሩ። ኣብ ካልጋሪ ከምኡ፣ ኣብ ቶራኖ ከምኡ። ደ ሞመንት ከምዚ ዓይነት ሃንደበት ስኖ ከጋጥም ከሎ ኮምፕሊትሊ እዩ ዝዕጾ። እቲ ሓደጋ ኸዓ ክንደይ ሰብ ይድልክም፣ ኣብ ዘይሓሰብካዮ ካልእ ፕላን ከለካ። ስለዚ እዛ ቪድዮ ስርሓ ዘለኹ ሓጻር እያ ክትከውን፣ ግን ከም ትሪእዎ ዘለኹም ሓደጋ ዘጋጠመ ትማሊ፣ ዳርጋ ወርኒንግ ኣውፂኦም፣ መብዛሕትኡ ሮድ እንተ ደኣ ማፕ ኣእቲኹሞ ብሎክ ኮይኑ ይብሉካ። ምክንያቱ እቲ ሓደጋ ኩሉ ጃም ተዓጽዩ፣ ኮምፕሊትሊ ሮድ ተዓጽዩ፣ ሙሉእ ለይቲ እዮም ክሰርሑ ሓዲሮም፣ መኻይን ክኣልዩ፣ መኻይን ዝተሃረመ ሰብ ከውፅኡ። ስለዚ ፕሊስ፣ ገና ዊንተር ኣይተወደአን፣ ገና ተጠንቀቑ፣ ገና ስኖው ኣሎ። ከምዚ ዓይነት ከዓ ካብ ማይናስ 5 ክሳብ ማይናስ 10 ዘሎ ኩነታት ኣየር ሓደገኛ ኩነታት ኣየር እዩ። ምክንያቱ ኣብቲ ሰርፈስ ብላክ ኣይስ እዩ ዝፈጥር። እቲ ብላክ ኣይስ ከዓ ምስ ረገጽካዮ ሸተት ጥራይ ደብለካ። ስለዚ ፕሊስ ተጠንቀቑ። ከም ትሪእዎ ዘለኹም ሓደጋ ሕጂ እዚኣ ንመጠንቀቕታ ላይ ደውፃ ዘለኹ። ገለገሌኹም ኩነታት ኣየር ከይዳኹም ትወፁ ሰባት ኣለኹም። ፕሊስ ጥንቀቑ በሉ። ኣዘዋውራኹም ጥንቀቑ በሉ። ጎማኹም ገና ናብ ሳመር ኣይትቐይርዎ። ገና ሳመር ኣይኣተናን ኣለና። ብዊንተር ተለኩም ብዊንተር ቀጽሉ ክሳብ እዚ ኩሉ ዝውዳእ። ካልእ እትረፍ፣ ማርች ምስ ተወደአት ኤፕሪል ፍርቂ ኮምፕሊትሊ ክኸይድ እዩ እዚ በረድ ወዲ በረድ። ስለዚ ቁሩብ ነዛ 15 መዓልታት ወይ ክልተ ሰሙን ሰለስተ ቅነ እንተነውሐ ኢና ተጠንቂቕና ክንዝውር ዘለና። ብድሕሪኡ ግን ሰላም ዝኾነ ኩነታት ኣየር ክመጽእ እዩ። ተጠንቂቕኩም ክሳብ ሽዓ ግን ፕሊስ ሓደራኹም ጥንቀቑ በሉ። እዚ ዘጋጥም ዘሎ ኣይ ኖው እቲ ኩነታት ኣየር ክንቅይሮ ንኽእል ኢና፣ ኣዘዋውራና ግን ከነመሓይሽ ንኽእል ኢና። ስለዚ እዛ ቪድዮ እዚኣ ናይ ትማሊ ኣብ እዚ ናብ ኤድመንተን ጥራይ ዘጋጠመ እዩ፣ ኣብ ካልጋሪ እውን ከምኡ። ስለዚ ተጠንቀቑ ክብለኩም ኢለ እየ። ንከታተል እዛ ቪድዮ። Just when we thought we might be in the clear, spring officially arrived just last week. The snow has been steadily melting ever since. We saw double-digit highs just a few days ago in the city of Edmonton, and now this. Wintry weather has returned to our province as we end out March. Environment Canada issuing a snowfall warning for most of central Alberta, including the capital region. This heavy, wet snow began late Wednesday night. It is expected to intensify throughout the day Thursday, becoming especially heavy in the overnight hours. After that, we will see periods of light snow continuing through Friday. Now, when everything is said and done, we are expecting to see up to 30 centimeters of snow in some areas. Of course, all of this will be having an impact on area roads. Expect winter driving conditions. I know when I was driving into downtown Edmonton for my morning commute this morning, it was quite slick. So do be aware of that. Now, if there is a silver lining to this blast of winter weather, it's that the temperatures won't be especially cold. Highs are going to be hovering around the freezing mark. And with our province experiencing an especially dry winter this winter, we need all of the moisture we can get ahead of this summer's wildfire season. Alicia Asquith, CBC News, Edmonton. I was driving home from work and took Fox Drive like normal, and then was at a standstill once I got onto Fox Drive. I was stuck in there for probably a little over an hour. Okay. And the whole time it was just, like, not moving. I maybe moved, like, 10 meters in an hour. ሕጂ ከም ትሪኦ ዘለኹም ብንግኡ ከሎ ገለ ዓይነት ስኖው እዩ ዘሎ። መብዛሕትኹም ከዓ ኩነታት ኣየር ከይረኣኹም ኣርቂቕኩም ትወፁ ኣለኹም ማለት እዩ። ደቂ ኤረይ ጥንቀቕ በሉ፣ ጥንቀቕ በሉ። ጌና ኣይተወደአን ዘሎ። ዊንተር ምስ ተወደአ ኮምፕሊት ኩሉ ሓዊ ቀየር እዩ ዓዲ። ሙቐት ንሙቐት ክኸውን እዩ። ክሳብ ሕጂ ግን ንእንቀልኩም ርገፅዋ እዛ መሬት። ረኣይዎ መሬት ከመይ። ትሪኦ ኣለኹም? ነዞም ኣብ ኤድመንተን ዘለኹም ሓድሽ ሲም ካርድ ክትወፁ ትደልዩ ከም በዓል ኩዶ፣ ቻደር ወይ ድማ ፍሪዶም ኣብዚ ገዛ እዚ ንገብር ኢና። ተወሳኺ እውን ካልእ ናይ ቴሌፎን ሰርቪሳት፣ ንኣብነት ቴሌፎንኩም ስክሪን እንተ ደኣ ነቒዑ ወይ ቻርጀር ወይ ባትሪ ናይ ቴሌፎን ትደልዩ እንተ ደኣ ኮንኩም፣ እዚ ኩሉ ሰርቪሳት ንገብር። እዚ ዓይነት ቴሌፎናት፣ ዝተፈላለየ ዓይነት ሳምሰንግ ቴሌፎናት ኣብዚ ገዛ እውን ንሸይጥ ኢና። ብፍላይ እዞም ሓደሽቲ ብርትዓዊ ዝኾነ ዋጋ እዘን ዝተፈላለያ ቴሌፎናት ኣለና። ብተወሳኺ ትህብዎ ኣገልግሎት እንታይ ኣለዎ ብርሃና? ተወሳኺ ከዓ ፒን ዝረሳዕኩሞ፣ ጉግል ኣካውንት ክትከፍቱ ትደልዩ ትኾንኩም፣ ከምኡ እውን ሰርቪስ ንህብ ኢና። እዚ ፒን ሕጂ ፓስወርድ ናይ ቴሌፎን ተረሲዕኩሞ ማለት እዩ። እዚ ጉግል ኣካውንት ከዓ ገለገለ እቲ ኢሜይልኩም ጠፍኣኩም፣ ፓስወርድ ጠፍኣኩም እሞ ክንተሓበረኩም ወይ እዚ ነገራት ከዓ ሰርቪስ ክንበኩም ንኽእል። ካልእ ተወሳኺ ሓበሬታ ኣለኒ። እዞም ጋራንተር ክፍርመልኩም ሰብ ትደልዩ፣ ንኣብነት ናይ ትራቨል ዶክመንት ወይ ፓስፖርት ትወፅኡ ከለኹም ጋራንተር ክፍርመልካ ዘሎ ወረቐት ኣሎ። እዚ ዓይነት ሰርቪስ ኣብዚ ገዛ ኣድራሻና ኣብ 104 28 118 ኣቨኒው። ብደሓን ምፁና።